ንስኻ ነልማዝ ረኺብካ ተተዘራረባ፣ ኣነ ኸኣ ነስቴር ክረኽባ። ዮሴፍ፣ ሓሳብካ ኣይጸላእኩን፣ ግን ሰማዕና ኢልካ ትሓስብ? ደሓን ንፈትን። ካብ በልካ ደኣ ሕራይ ንፈትን። ኣስቴር፣ ከመይ ኣለኺ? ኣምላኽ ይመስገን። እንታይ ደኣ ስቕ ኢልካ ተዛረበካ? እወ፣ ክዛረብ እንድየ ጸዊዐኪ። ክዛረብ እየ። ኦኬ፣ እሞ ተዛረብ። ኣስቴር ሓፍተይ፣ እንታይ መሲልኪ? ምስ ኣልማዝ ከም ሓደ ኣካል መጠን ጽቡቕ የለናን። ምናልባት እቲ ጸገም ዕላትኪ ተኾይና ክትነግርኒ ኢለ እየ ጸዊዐኪ። ኣነ ምስ ቢንያም ጽቡቕ ከም ዘየለኹ ኣይትፈልጥን ኢኻ ማለት ድዩ? ንሱ ክንመጾ ኢና። ምስ ኣልማዝ ግን ክዕረቕ ደሊ ኣለኹ። እዋ፣ ኣነ ንባዕለይ ምስ ቢንያም ዘይተዓረቕኩስ ከመይ ገይረ እየ ምስ ኣልማዝ ክዓርቀካ? ኦኬ፣ ጉድ። ንስኺ ንዓይ ምስ ኣልማዝ ተዓርቅኒ፣ ኣነ ኸኣ ምስ ቢንያም ዓርቀኪ። እሞ ሰበይትኻ ምሳኻ ክትዕረቕ ፍቓደኛ ድያ? ኣስቴር፣ ህድእ ኢልና እሞ ንረዳዳእ። ንስኺ ከም መሓዛኣ መጠን ሽግር ናታ ክትፈልጢ ክትኽእሊ ኢኺ ኢለ ናባኺ መጺአ ኣለኹ። ንስኺ ድማ ምስ ቢንያም ዘለኩም ሽግር ትነግርኒ። እሞ ሽግር ሰበይትኻ ደኣ ንሰበይትኻ ሕተታ እምበር ንዓይ እንታይ ግበር ትብለኒ ኣለኻ? ዘይፈተንኩ መዓስ ኮይነ? ግን እንታይ ዓይነት ሰይጣን እዩ ሰሪርዋ ዘሎ ፈጺሙ ክርድኣኒ ምሳኹም ዘሎ ሰይጣንስ መዓስ ቀሊል ኮይኑ? ንሕና ደኣ እንታይ ጌርና? ንሕና ከ እንታይ ጌርና? እሞ ሕራይ ኣስቴር፣ ዝተባዳደልናዮ ነገር ተዘይሃልዩ ዋይ ኢና ብሰላም ክንነብር ዘይንኽእል? እንድዒ፣ እሱ ደኣ ነብስኹም ሕተትዋ። ኣስቴር፣ ክንወቃቀስ ዘይኮነ ሽግርና ክንፈትሕ እየ ጸዊዐኪ። ሽግርና ክንፈትሕ ዘይኮነስ ክንፋታሕ ጥራሕ እዩ ዘለና። በስመ ኣብ ወልድ መንፈስ ቅዱስ። ኣንቲ ኣስቴር ሓፍተይ፣ ፍትሕ ደኣ ፍታሕ ዘይኮነ? ከምኡ ከይሓሸ ይተርፍ። በቃ ኣስቴር፣ እንታይ ኢኽን ትኾና ዘለኽን? ጆሲ፣ ትገድፈኒ ዶ? ጉዳይ ተለካ ምስ ሰበይትኻ ወድእ። ኣነ ኸኣ ጉዳይ ምስ ሰብኣየይ ክውድእ። ሕማቕ ኣለኽን። ሕማቕ ሰብኡት ምስ ሓዝና ደኣ ሕማቓት ንኸውን። መን እዩ ሕማቓት? ንሕናስ ሕማቓት? ምሳኻ እየ ዛረብ ዘለኹ መስለኒ። ኣስቴር፣ ክብረት ሃልኺ ሕራይ፣ ክረዳድአኪ እየ መጺአ። ብዛዕባ ክብረት ንዓይ ኣይትነግረንን ኢኻ ሕራይ? ሕጂ ግን ክኸይድ። ክሳብ ክንድዚ ሰዓታት ብሓደ ኮፍ ምባልና ከማን ጽቡቕ ኣይኮነን። ኣነ ሰይቲ ሰብኣይ እየ። ኣቤት ኣቤት፣ እንታይ ማለትኪ እቲ? በዓልቲ ሓዳር ይብለካ። ኣነ ዶ? ናበይ ናበይ ክተብልዮ ዘለኺ ዘረባ? ኦፋ፣ ግደፈኒ። ብዛዕባ ሓዳርካ ምስ ሰበይትኻ ተዘራረብ። ሽግራ እንተ ዝፈልጥ እንታይ ክገብር ናባኺ መጺአ? እሞ ንዓይ ከኣ ግደፈኒ፣ ሽግር ገዛይ ከማን ኣይፈታሕኩን እብለካ ኣለኹ። በስመ ኣብ። ኣንቲ ኣስቴር፣ ንስኺ ከ ደሓን ዶ ኣይነበርክን? ከምዚ ኢልና ደኣ ከመይ ኢልና ኢና ሽግርና ክንፈትሕ? ወላ ይፈታሕ እብለካ ኣለኹ ኣነ ኸኣ። በቃ? ያ። ሰደደድ ኣይትበሊ ኣስቴር። ቁሩብ ስነ ስርዓት ይሃልኺ። ጆሲ፣ እስኻ ንዓይ ከምኡ ትብለኒ ኢኻ ሕራይ? ኣቲ ኺዲ ሰደደድ ኣይትበሊ። ሰይቲ ዓርከይ ኮንኪ እምበር ካሊእ ዝግባእኪ ነይሩ። እንታይ ክትገብረኒ? የላደኪ እቲ? እዋ፣ ኣነ ኸ ኢደይ ማይ ድዩ ዓሚኹ ዘሎ? ኣቲ ሰብ፣ በጃኺ እስከ ንዓኺ ድለይ ኪለይ ኣብ ቤት ሰይጣን ጸዊዕካኒ እምበር መዓስ ጸዊዐካ? ኸደልካ። ኣንታ እዚ እንታይ እየን ዝኾና ዘለዋ? በስመ ኣብ ወወልድ ወመንፈስ ቅዱስ። ኩሉ ብዛ ዓዲ ዘሎ ህይወት እንታይ ፈተና? ንሕና ንተሓጎሰሉ እምበር ንስኻ እንታይ ከፊእካ? እንታይ ኮይኑ ዘይከፍኣኒ? ህይወት ኣሕዋተይን ወገናተይን ዶ ኣይኮነን? ከመይ ዘየሕዝነኒ? ኩሉ እኮ እሞ በዚ እኮ እዩ ሓሊፉ። ዲኣ ምሰርኩም ደረሳዕኩሞ እምበር። ስለዚ ዘይረሳዕናዮ ዶ ኣይኮናን ጨቐቕ ኢልና ንኣልየኩም ዘለና? ኣታ እንታይ ኢኻ ዘረባ ተብዝሕ? እንታይ ልዕሊ ሰብካ ዝገበርካዮ ነገር ኣለካ እዩ። ደሓር ከኣ ቢንያም ሰብኣይ ኣስቴር ሓፍተይ ጠው በለለይ ሕራይ። ውዕለት ቢንያም እሞ ኣይትነግርኒ። ግን ኣብ ሰብ ኣይትወከሊ። ንዓና ዝኸፈልዎ መስዋእትን ዝሓለፍዎ መስገደልን ንሶም ጥራይ እዮም ዝፈልጥዎ። ንሕና ኸኣ ክንሓልየሎም ከነዕርፎም እዩ ዝግባኣና። እንታይ እሞ ጽቡቕ እዮም ዘለዉ። ህይወቶም ባዕሎም እዮም ዝፈልጡ። ቢንያም ግን ብኣስቴር ሓፍተይ ሕጉስ ከም ዘየለ ደዊሉ ነጊሩኒ። ኣበይ ደኣ ከይሰምዓና እምበር ደዊሉ እውን ሓፍትኹም መዓዱለይ ኢሉኒ። እንታይ እሞ ኣብ ሓዳር ደኣ ባእሲ ዘሎኒ። ጽባሕ ከኣ ተዓረቑ። ኣይመስለንን። ሕማቕ እዮም ዘለዉ። ቢንያም ዘይኣመሉ ኣምሪሩ እዩ ተዛሪቡኒ። ናቶም እሞ ይጽናሓልና። ንስኺ ገለ ግበሪ። ንዓኺ ዝመስለኪ ሒዝኪ ተወገኒ። ኢሂ፣ ከቢደኩም ምሽ? ደሓን ቴንኪዩ። ህድእ በሊ። ኣይወጸንን። ብዝኾነ ኩሉ ከምቲ ዝመደብክዎ ኣይከደለይን። ሓደ ሰሙን ማይ ጨሎት ተሓጺበ ክኸይድ ወሲነ ኣለኹ። ከምኡ ሓይሹካ? እወ። ንስኺ እውን ምሳይ ሓደ ሰሙን ተትሕጸቢ ደስ ምበለኒ። ደሓን ዝሓወይ መዓረይ ነብስኻ ጥራሕ ግበር። ሎሚ ብሓደ ኣገዳሲ ጉዳይ ቆጺረኪ። ንመን? ንዓይ? ንዓኺ እምበር ንመን ደኣ? ምስ መን ድየ ኮፍ ኢለ ዘለኹ? ቀስ እባ በል። ኣቲ ገተርተር ኣይትበልለይ ንዓይ። ስርዓት ጌርኪ ስምዕኒ ሕራይ። መዓስ ዘረባ ምጀመርካ እሞ ክሰምዓካ? ከይዛረብ ከሎ ገና እንዲኺ እሞ ትዓጽውኒ ዘለኺ። ኦኬ ደሓን፣ እንታይ ክሰምዓካ? ከምኡ ደኣ ደይትብሊ። ኣነን ኣስቴርን ጽቡቕ የለናን። So what? So what? ያ፣ ኣነን ኣስቴርን ጽቡቕ የለናን ኢልካኒ። ንዓይ እንታይ ይምልከተኒ? ዋ፣ ኣልማዝ፣ ናተይን ናይ ኣስቴርን ጉዳይስ ንዓኺ ይምልከተክን እዩ? ያ፣ ኣይምልከተንን እዩ። ካልኣይ ነገር ከኣ ኣብ ናይ ሰብ ህይወት ጣልቃ ኣቲኻ ምዝራብ ኣይፈቱን እየ። እዋ፣ እንታይ ትብሊ ጓለይ? ኣነን ኣስቴርን ጽቡቕ የለናን እሞ ናብ ንቡር ህይወትና ክንምለስ ድማ ሓግዝና እንተበልኩኽስ ኣነ ጣልቃ ክኣቱ ይደልን እየ ዶ ገለ ትብሊ? ንሰብ እኮ ሰብ እዩ ዝዓርቆ ክትፈልጢ። ዓራቒ ተጋጊኻ ኣለኻ መዓረይ። ኣነን ዮሴፍን ጽቡቕ ከም ዘየለና ትፈልጥ እንዲኻ። እፈልጥ እወ። እሞ ሓዳረይ ዘይመዓራረኹስ ሓዳርኩም ከመዓራሪ ኢልካ ትሓስብ? እዋ፣ ኣልማዝ፣ ጉዳይና ይኹን ጉዳይኩም እኮ ኢሂን ምሂን ተባሃሂልና ክንፈትሖ ኢና ኮፍ ኢልና ዘለና መስለኒ። ኣብ ገዛይ ዘሎ ጸገም ይኹን ኣብ ገዛኹም ዘሎ ጸገም ንዘራረበሉ። ደሓር ለማጽ ዝበሃል ሓዳር የለን ክትፈልጢ። ምሳኹም ደኣ ኩርኳሕ እምበር። ኩርኳሕ? ህው፣ እንታይ ስለ ዘጉደልና እዩ ግን ኩርኳሕ ትብሊ ዘለኺ? ኣንታ ሓወይ፣ ዝጎደለካ ከይድካ ንሰበይትኻ ሕተታ፣ ኦኬ? ሓቲተያ እኮ እሞ፣ ንጹር መልሲ ግን ክረክብ ኣይከኣልኩን። እሞ እንታይ ግበር ትብለኒ ኣለኻ ንዓይ? ንስኺ ደኣ እንታይ ክትገብሪ? በዚ ርእየኪ ዘለኹ ንስኺ ክትዘርጊ እንተደይ ኮይኑ፣ ክትዓርቂ ኮነ ክትዕሪ ፍጹም ኣይትኽእልን ኢኺ። ሺት! ተነፍዒ! ተነፋዕ እባ እስኻ! ኣቲ ጓል ስርዓት ጌርኪ መልስለይ። ጉንዲ እዝኒ ከይረኽበኪ። ካብ እዝጊ ሰይቲ ዓርክኻ እየ። ትደፍረኒ ዶ ኣለኻ ሓቂ? ሰይቲ ዓርከይ ስለ ዝኾንኪ ከኣ ስርዓት ጌረ ኮፍ ኣቢለ የዘራርበኪ ኣለኹ። ስምዓኒ፣ ካብ ምሳይ ትጨቃጨቕ፣ ዝጎደለካ ነገር ኬድካ ምስ ሰበይትኻ ተላዘብ። ኣነ ኣልማዝ እምበር ኣስቴር ኣይኮንኩን፣ ኦኬ? ሰይጣን፣ ካባኺ ደኣ እሳ ከማን ትሓይሽ። ምዃን ኩላትክን ሓደ። ኣንታ በዚ ጥርሙዝ ጌረ ዶ ፋሕ ከብላ? ፋሕ ትበል ሓቱና። ቧዕ። ሓዳስ ናይ ትግርኛ መጽሓፍ ሕርይቲ ኣብ ጭውያ ሲናይ፣ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕርይቲ ኣብ ጭውያ ሲናይ። ዛንታ ናይታ ነብሰ ጾር እንከላ ተጨውያ ናብ ሲናይ ዝተሸጠትን ብዙሕ ውረድ ደይብ ዘሕለፈትን መንእሰይ ሕርይቲ ተስፋይን ኣገራሚ ዛንታኣን መሳጢ ብዝኾነ ኣገባብ ተጻሒፉ እንሆ ተቐሪቡ። ነብሰ ጾር ከለኹ'የ ብሓይሊ ናብ ሲናይ ተጨውየ። እቲ ዝገርም ዛንታይ ድማ ካብዚ'ዩ ዝጅምር። ገጸይ ጋሊሄ ድማ ክዛረበሉን ክጸሓፍን መሪጸ ኣለኹ። ዘይተሓስበ መከራን ኣፈታትሕኡን፣ ስቅያትን ተጻዋርነቱን፣ ብድሆታትን መስገደሉን ኣብ ዛንታ ሕርይቲ ተጻሒፉ ኣሎ። ህይወት ደቂ ሰባት ብዝተፈላለየ ጸገማት ዝተኸበ እኳ እንተኾነ፣ ናይ ሕርይቲ ተስፋይ ግና ሕልፊ ኣለዎ። ትብዓትን ተጻዋርነትን ነብሰ ጾር እንከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ። መጽሓፍ ሕርይቲ ኣብ ጭውያ ሲናይ። ምልእቲ መጽሓፍ ዛንታ ሕርይቲ ሒዛ እነሀት ተቐሪባ። ህይወት ትምህርቲ እያ። ዛንታ ሕርይቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እተሕልፍ መጽሓፍ እያ። ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ፣ ወይ እውን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ሕርይቲ ኣብ ጭውያ ሲናይ። እንታይ ደኣ ደሓን ዲኻ? ደሓን እየ፣ ደሓን ከኣ ኣይኮንኩን። ኣይ፣ እንታይ ኮንካ? ስራሕ ረኺበ ኢለ ኣብ ተስፋ ዝገበርኩሉ፣ ንህለክ እዚ ገዳም ከኣ ስራሕ ዓጽይዎ ናበይ ከም ዝኸደ። ኣይ፣ እንታይ ኮይኑ? እንድዒ፣ ወላ ሓንቲ ዝፈለጥክዎ የብለይን። ደሓን። ፈጣሪ ከኣ ንዓኻ ዝበሎ ዘይተዓጽወ ሒዙልካ ኣሎ። እንታይ ትፈልጥ? ሎምስ ኩሉ እኮ ኣጽሊኡና። ምርር ይብለካ በቃ። ደሓን ኣይምረርካ። ኣነ ከለኹ ጎንኻ። ንስኺ ውዒልኪ ሓዲርኪ ትጽበይዮ ፕሮሰስ ኣለኪ። እቶም ዋላ ሓንቲ ዘይብልና ግን እንታይ ንኹን? እቲ ዝኸፍአ ተስፋ ምቑራጽ እዩ። ኣነ ኸኣ ኣብ ጎንኻ ኣለኹ ምሽ እብለካ ኣለኹ። ከምቲ ትሓልየለይ ኣነ ድማ ናይ ግድን ክሓልየልኪ ኣለኒ። ኣነ ኸኣ ከምቲ ዘፍቅረካ ኣፍቅረኒ ጥራይ እየ ዝብለካ ዘለኹ። ፍቕሪ? ኣብ ጥራሕ መዓኮርካ ፍቕሪ ሕልሚ ደርሆ ጥራይ እዩ። ወረ ናበይ ገጽና ኢና ንጠፍኦ ሕጂ ኸ? ኣብ ፈጣሪኻ ተማዕቆብ። ህድእ ከኣ በል። ሳቤላ ሽኮር። ትሕሽዎ ደኣ ዓምና ማዓረይ። እንታይ ኢኺ ካልእ ቃል ዲኺ ስኢንክለይ ዓምና ትብልኒ ዘለኺ? ኣንዳ ኣንስታይ ኣትበቕዓኩም ኢለ እኮ እየ። ሄይ፣ ኣዘራርባኺ ኣስተኻኽሊ ሕራይ። ሕራይ እንታይ ደኣ ክብለካ ንገረኒ በል። ዓለመይ፣ ፍቕረይ፣ ደስታ ልበይ፣ ናይ መጻኢ በዓል ቤተይ፣ እዞም ኩሎም ቃላት እንከለዉኺ። እሺ ሕራይ፣ ፍቕረይ፣ ዓለመይ፣ እታ ሓንቲ እሞ እንታይ ኢልካኒ? እንታይ ኣነ ዝበልክዎ ዲኺ ክትደጋግምዮ ትደልዪ? ባዕልኺ ክትፈጥሪ ትኽእልን? ዋእ፣ እንታይ ናይ ፍቕሪ ተመክሮ ኣለኒ? ቀስ ኢልካ ኣላምደኒ። እዚ ቀሊል። ክንደይ ዘየላመድና። ብዝኾነ፣ ማዕረ ክንደይ ከም ዘፍቅረኪ ትስሕትዮ ይብልኒ። ታንክስ ኣሞረ። ርኢኺ? ሕጂ ጽቡቕ ቃላት ጀሚርኪ። ንዓይ ህይወት ብዘይ ፍቕሪ ናንሰንስ እያ። ሰብ ክነብር ተኾይኑ ብጥዑም ፍቕሪ ክዕጀብ ኣለዎ። ጽቡቕ ኣለኻ። ህይወት ብዘይ ጓል ንዓይ ኣብ ምድረ በዳ ምንባር እዩ። ኣነ ዝገርመኒ እኮ እዞም ሲንግል ኮይኖም በይኖም ዝነብሩ ብጣዕሚ እዮም ዘሕዝኑኒ። ሲንግል ዕደድ እዮም ዝብልዎም ደቂ ዓድና። ምስ ናብራ ድፍእ ክብሉ ሓንቲ ካይረኣዩ ዓለም ተርክቦም። ያ ሰብ ክጭነቕ የብሉን ምቅርተይ፣ ሰብ ክሕጎስ ኣለዎ። ኔበለለይ፣ ጭንቀት ዝበሃል እሞ ኸዓ ክጠፍእ እንድዩ ዘለዎ። የው በል በጃኺ ኢለኪ ጭንቀት፣ ጸላኢና ይጨነቕ። ባይ ዘ ወይ ብጣዕሚ እየ ዝፈትወኪ። ወላ ኣነ ብጣዕሚ እየ ዝፈትወካ። ስለዚ ሳቤላ፣ ኣነ ንዓኺ ከሐጉስ ዘይገብሮ የብሉን። ፈልጥ። ከለኻን ከለካን እዩ። በዛ ሃዋሳ ክልተ ሰለስተ መዓልቲ ተዛዊርና ክንመጽእ ሓሲበ ኣለኹ። ኣበይ ሃዋሳኸ? ያ ኣብዚ ቀረባ እዩ፣ ናይ ቋሕ ሰሜን 200፣ 250 ኪሎ ሜተር እዩ። ዋ፣ ከተጥፍኣኒ ዲኻ ደሊኻ? ካብዚ ከተማ ከማን ወጽየ ዘይፈልጥ። ሳቤላ፣ እንታይ ኮይነ ከጥፍኣኪ? ድሓር ከኣ ምስ ከድኪ ክትሕጎሲ ኢኺ። ዋ፣ ምዝዋር ዶ ኣብ ኣዲስ ኣበባ ዘሎ መናፈሻ ዶ ውሒዱ? ትፈትዎ እንተኾንካ ናብ ጽቡቕ ጽቡቕ መናፈሻ ውሰደኒ። ኢድ ንኢድ ተተሓሒዝና፣ ጠጥዑሙ እንዳዕለልና። እንድዒ በቃ፣ ጽቡቕ መናፈሻ ክኸይድ ደልየ። ኣነ ከምኡ እየ ዝፈቱ። ዋ፣ ደሓን ዲኻ? ኣንቲ ቆልዓ ዲኺ ፈቐዶ መናፈሻ ድወስደኪ? ደሓር እዚ ዝብለኪ ዘለኹ ቦታ እኮ ብጣዕሚ ጽቡቕ እዩ። ጽቡቕ ደኣ ዘፍትወልኪ ትመስልኒ ኢኺ እምበረይ። ኧረ ይበል፣ ሕራይ በቃ፣ ደሓን እዩ፣ ጸገም የብሉን። ግን በጺሕና ቀልጢፍና ክንምለስ ንኽእል ኢና? ቀልጢፍና ክንምለስ ኣይንኽእልን ኢና፣ ሓዲርና ኢና ንምለስ እብለኪ ኣለኹ። እዋ! ኖ፣ ኖ፣ ሕዳር ተድዮስ ኣይከይድን እየ። ዋ፣ እንታይ ከፊኡኪ? ከፊኡኒ ዘይኮነስ፣ ዋ። ኣቲ እንታይ ኢኻ ክትብል ደሊኻ? ስምዓኒ ሰሌ፣ ኣነ ነዚ ንስኻ ትብሎን ትደልዮን ዘለኻ ኣብ ሰዓት እዚ ድልውቲ ኣይኮንኩን ዘለኹ። ስለ ዘይተፍቅርኒ። ከምኡ ኣይኮነን። ጓል እየ፣ ግድን ክጥንቀቕ ኣለኒ። ካብ ምንታይ ኢኺ ክትጥንቀቒ? ካባይ? ካባይ ካብ ሰሌ? ካብ ዝኾነ ሰብ፣ ግን ነብሰይ ክሕሉ ኣለኒ። ስምዕኒ እንዶ፣ እንታይ ክትገብሪ ደኣ ምሳይ ትጓዓዚ ኣለኺ? ኣይተረድኣንን፣ እንታይ ማለትካ እዩ? ምስ ናይ መጻኢ በዓል ቤተይ ምጓዓዘይ እንታይ ነውሪ ኣለዎ ድዩ? ነውሪ ኣይበልኩኽን። ካባኺ ክረኽቦ ዝግብኣኒ ግን ኣይረክብን ኣለኹ። ብዙሕ ነገር ተጉድልለይ ኣለኺ። ዋ፣ ሳቤላ። ሕጂ ተረዲኡኒ ኣሎ። ነብሰይ ኢኻ ደሊኻ ምሽ? ኣነ እዚ እንዳፈለጥካ ምሕታት ይጽላኣኒ ኣሎ። እዚ ትብሎ ዘለኻ ክኸብደኒ እዩ። ፈጺመዮ ስለ ዘይፈልጥ ፍርሒ ኣለኒ። ፕሊስ ሰሌ ተረድኣኒ። ኣቲ እንታይ እሞ ዘፍርሕ ኣለዎ? እንታይ ዓቢ ነገር ኮይኑ እዩ? ሰሌ፣ ዜርካ ዜርካ ናብኡ ምዃኑ ይጠፍኣንን። ግን ኣብ ሰዓት እዚ ድልውቲ ኣይኮንኩን። ደሓን ሕራይ በቃ፣ ኩሉ እሞ ንግደፎ። ሓደራ ኣደይከ? ኦፋ፣ ሓደራ ኣዴኺ ንዓኺ ይምልከት። ኣነ ኸኣ ብኸንቱ ክጠፍእ ዝደልዮ ገንዘብን ግዜን የብለይን። ሕራይ ኮፍ እሞ በል። ግደፍኒ በጃኺ። ሕራይ ኮፍ በል። ድንግል እየ እኮ እየ ዝብለካ ዘለኹ። ኣነ ብኮሚታት ኣይኣምንን እየ። ብዘይ ብኡ ኸኣ ምሳኺ ዘጓዕዝ የብለይን። ሰሌ፣ ኣይትፈትወኒ ኢኻ ምሽ? ስለ ዝፈትወኪ ዶ ኣይኮንኩን ኩሉ ዘማልኣልኪ ዘለኹ። ንስኺ ግን ሕጂ እንታይ? ክብረትኪ ብንዋይ ሽጢ ዲኻ ትብለን ዘለኻ? ንዓኺ ይምልከት። ኤፊ፣ ከመይ ቀኒኻ? ሰላም እዩ፣ ኣምላኽ ይመስገን። ከመይ ቀኒኻ ንስኻ? ቤላ፣ ኣምላኽ ይመስገን። እንዳ ኣድጊ። ሓወይ እንዲ መጺኡ ቀኒ ስትረስ ገይሩለይ ትፈልጥ? ካብ ደገ ማለት? እወ፣ ከምዞም ሲሪየስ ዓይነት ሰባት እንድዩ። ኣካይዳ ከይፈተኽዎ እንዶ ገለ ዶ ክብል ከም ጣንጡ ኣብዛ እዝነይ ኒን ክብል። ኡፍ፣ ብዘይ ልቢ ደኣ ኣጥፊኡለይ እምበር። ኣያ ዘለዎስ ነያ ዘይብሉ ከበኪ ይበኪ ድዮም ዝበሉ? ሓውኺ ካብ ደገ መጺኡ ክንዲ ትሕጎስስ? ኣብቲ መጀመርታ ደኣ ተሓጒሰ እንድየ። ደሓር ግን ብዛዕባ ህይወቱ ገዲፉ ብዛዕባ ህይወተይ ክምዕድ ክመክር እሞ ምስ ኣበለኒ ጽልእ ኣቢለ ትፈልጥ? ሕውነታዊ ሓልዮት ምዃኑ ትዝንግዕዮ ይብልኒ። ደሓር ንስኺ ከምኡ ዝበልክስ ንሕና እንታይ ኢና ክንብል? እንታይ ማለትካ እዩ? ከምዚ ናትኪ ብደገ ዝቕመጥ፣ ዝምዕድ፣ ዝሓሊ፣ ዝሕግዝ፣ ኮታስ ኩሉ ነገር ዝገብር ሓው ተመኒ። ኣይ፣ ብኡ ዲኻ? ናተይ ደኣ እሞ ኩሎም ኣብ ደገ እንድዮም ኣታ ኤፉ። እሞ ተጠቀምሉ። ተጠቀምሉ? ቤላ ገይረ እንድየ ዝጥቀመሉ። ደስ ኣሎ እመይ ቀትሪ ድቅስ ውዒለ ምሸት ጭርም ዝሓድር ዘለኹ። ክንዮ ከየለን? እንታይ ሕማመይ? ዝሓስቡ መሊኦም ከለውኒ። እንታይ ደኣ ወደይ ዝፈጣርስ ካብዚ ናትኪ ቁሩብ ዘይመቕለልና ዝነበረ። ሰብ የብልካን ምሽ? እቲ ወያል ገዳም ከቆቆብቲ ይዕልል ነይሩ። ነይሮም ነይሮም ፈውሲ ሞት ቁሩብ ፈይ ዘብሉ ርሑቕ ዘመድ ኣለውኒ። ኣነ ግን ካብ ሰብ ከይተጸበኹ ነብሰይ ክኽእል እዩ ጻዕረይ። ሓወይ መዓረይ፣ ኣብዚ ዓድን ሰብ ዘይብልካን ደኣ ገለ መርገም ኣለካ። እውይ፣ እዛ ዓዲ ብዘይ ሰብ ደኣ ዘይከውን። ክላ ግደፍና በጃኺ። ስደት ንባዕሉ መርገም ከይኮነ ይተርፍን። ኤ፣ ከምኡ ኣይትበል። ንበዓል ከማና ኸኣ ድልዱል መረቓ እዩ። ትበልዕ፣ ትጨርም፣ ትድቅስ። ንዓይ ከኣ ብኣንጻሩ፣ ትጠሚ፣ ትዓርቕ፣ ክትመሃር ትደሊ፣ ገንዘብ ይሓጽረካ። ብሓፈሽኡ ገፊሕ ቤት ማእሰርቲ። ኤህ፣ ወይ ሓወይ፣ ከምዚ ትብሎ ዘለኻ ትኾንካ ደኣ ከባድ እያ። እሞ ኣነ እንታይ ክሕግዘካ? ናይቲ ጥሜት እኮ ደለ ምኾነ። ገዛ ኽራይ ግን መንጸሮራት ሒዝኒ ጭንቀት ኮይኑለይ። ደሓር እዛ ጀሚረያ ዘለኹ ቪድዮ ኤዲቲንግ ክውድኣ ምደለኹ። ኣንታ ሓወይ፣ ትምህርቲ ተሃገርበልካ እዩ ሕማም። እቲ ናይ መደቀሲ፣ ናይ መግቢ ተኾይኑ ሽግር የብሉን። ኣነ በይነይ ስለ ዝቕመጥ መፍትሕ ክበካ እየ። ኣብ ዝኾነ ሰዓት መጺኻ ትበልዕ፣ ትድቅስ ትኽእል ኢኻ። እዚ ናይ ትምህርቲ ትብሎ ዘለኻ እንድዒ። ትፈልጥ ኢኻ፣ ናይዚ ዓዲ ገንዘብ ኣብ ኬፋት ጥራሕ እዩ ዝወጽእ። እሞ ካብተን ናይ ኬፋት ትብልየን ገንዘብ እንዶ ቁሩብ ሓግዝኒ እዛ ትምህርቲ ክውዳእ። ዋእ፣ ንዓባ፣ ኣይደፈርካን ዶ? ንስኻ ክትምሃር ክብልሲ ኣነ ኬፋተይ ከቋርጽ ወይ ደካ ድየ? ከምኡስ ኣይወጸንን። ንገለ ማራ እየ ዝሕበዮ ነይረ። ከይወደኣኒ ካብዚ ዓዲ ምኻዱ ግን ደሓን። ተቐላጢፈ ደኣ ብገለ ክትክኦ ኣለኒ እምበር። ንምንታይ እዚ ኣምላኽስ ማዕረ ገይሩ ዘይፈጥረና ዝነበረ ወደይ? ንኺድ ዶ? ክንዘራረብ እኮ ኢና ኮፍ ኢልና ዘለና መስለኒ። መስለኒ ዋላ። ኣስቴር። ኣቤት። ክዛረበኪ ጽን ኢልኪ ክትሰምዕኒ ፍቓደኛ ዲኺ? ሓድሽ ነገር ተኾይኑ ጥራይ። ዝሕደስ ሕደስ፣ ዝጓሓፍ ከኣ ጓሓፍ። መደበር እኮ ኣይኮናን ዘለና። ከመይ ናይ መደበር በርበረ ገይሮም ግስም የብሉኺ። እውይ፣ ቢኒ ሓወይ፣ ክትራገም ጀሚርካ ኣሪግካ። ዕድመይ ጥራሕ ኣይኮነን ኣሪጉ፣ ወላ መንፈሰይ ከእሪግክዮ ኣስቴር። ኣታ ንዓንዲ በዚ ኣስመራ ገጽካ ዘወርወር በል። ካልእ ተተረፈስ ክልተ ሸውዓተ ዓዲ ራእሲ ሓጺብካ ከማን ትመጽእ። እሱ ደኣ በየናይ ዕድለይ ክረኽቦ? ረኸቢኡ እኮ እዩ ዝረኽቦ። እዚ ቀሊል? ንስኺ ምቕላሉን ምኽባዱን ኣይትነግርንን ኢኺ ኣስቴር። ኣነስ ከዘክረካ ኢለ። እዚ ዓዲ ቆጭቆጭ የብለካ ኣሎ እሞ ቁሩብ ንፋስ ተሃሪምካ ተመጽኻ ኢለ። እምቧእ፣ የቐንየለይ። ገንዘብካ በዓል ቤተይ ማዕረይ፣ እንታይ ገይረልካ? በቃ ኣኺልኪ፣ መላገጺኺ ጌርክኒ። እምቧእ፣ ንዓባ ነብስኻ ኣይተዋድቕ፣ ዘይተላገጽኩ። ኦ ማይ ጋድ፣ እምበር ዶ እታ ዝፈልጣ ኣስቴር በዓልቲ ቤተይ ኢኺ እስኺ? እወ ኣስቴር፣ እዛ ዘረባ ለንቅነ ትደጋግማ ኣለኻ ሓቀይ? ዶስ ንዓይ ትመስል ሽማ ሒዝካ ኢኻ? ነቋርጽ ዶ ዘረባ? ውሽጠይ ብዘረባኺ ይቃጸል ኣሎ። ማይ ስተየሉ። ማይ ኣይኮንኩን ክሰቲ፣ ንዓኺ ከይሰተኹ ከለኹ ካብዚ ቅድመይ ተኣለይ። ጽቡቕ ጸኒሕካ፣ ጀሚርካ ከኣ ፈኸራ። ማዕረ ከምዚ ክንዕክኒ ንዓይ? ከምኡ ኮይኑ ይስማዓካ ኣሎ? ኪንኡ እምበር። ሸድ፣ እንታይ ትብል ወዲ? ኣቲ ከይጸፍዐኪ። እስከ፣ እስከ ጽፍዓኒ። ስቱፒድ። ስምዓኒ፣ ክትምዕደኒ እንተኾንካ ፈጺመ ኣይሰምዓካን። እንታይ ኮይነ ኢልካ? ምምዓዳ ርእሰይ ደንዚዙ በጃኻ። ኣታ ደንዚዛ ከኣ ኣብለኒ። ድንዙዝ! ክትምዕደኒ ዲኻ ክትጸርፈኒ መጺኻ? እንታይ ክትከውን ትሓስብ ኣለኻ? ክሓልፈልካ ሰብ ክትከውን ትደሊ ዶ? ፈቲነ፣ ረብሪበ ከኣ ገዲፈዮ። ኣነ ዶ? እሞ እንታይ ክትከውን ደኣ ትሓስብ ኣለኻ? ኣውጽኣዮ ኣጆኻ! ኣውጽኣዮ፣ እዚ ናይ ውሽጥኻ ኣውጽኣዮ። ንኽንደይ ኢለ እየ እሞ ሽግራተይ ክነግርካ? እንታይ ሽግር ኣጋጢሙካ? ጠላሕ ጎበዝ፣ ሽግር ኢልካ ተማርር? ምስ ዓይኒ ብርክኻ? ኣብ ጉዕዞ ህይወት ተሳዒረ። እታ ተሳዒረ ትብል ቃል እሞ ካብ ኣእምሮኻ ኣውጽኣያ። ንበዓል ከምዚ ከማኻ ኣብ ምቾት ዝነብሩ ቀላል እያ እታ ቃል ክትዛረበላ። ኣታ ወዲ፣ ኣብ ህይወት ቀሊል ዝበሃል ነገር የለን። እፈልጥ። እሞ ተበራበር። ኣብ ሓደ ዓንኬል ህይወት ሸንኮለል ኣይትበል። ፈትየ ደሞ መስለካ? እሱ ንዓኻ ምልከት። ኣይ፣ ሱዳን፣ ግብጺ፣ ኢትዮጵያ ነዊሕ ከርቲተ። ኣብዚ ክህሉ ይነበረኒ ወይ ኣይግባኣኒ። ካብ ዓደይ ካብ ዝወጽእ 10 ዓመት ኣብ ሸንኮለል ሓሊፉ። ስምዓኒ፣ ቃላትካ ምረትካ ክሰምዕ ኣይኮንኩን ኣነ ኣብዚ ኮፍ ኢለ ዘለኹ። ኣደይ ተሕዝነኒ። ኣብ ዝብጻሕ በጺሐ ጻማኣ ዘይከፈልክዋ። ኦፋ፣ ኣብ ሓደ ኔትወርክ ስራሕ ከጀምረካ እየ። ዕብዳንን ጽላለን ተገዲፍካዮ እዩ ግን። ካብ ዘለኽዎ ሽግር ዘናግፍ እንተ ደኣ ኮይኑ ዓይነይ ኣይሓስየሉን። ክትናገፍ ስለ ዝደለኹ እየ ዝዛረበካ ዘለኹ። ብምምራር ዝፍታሕ ህይወት ከም ዘየለ ኸኣ ክትፈልጥ ኣለካ። ነቲ ክትበጽሖ ዘይትኽእል ሰማይ ክትጥምት ኣዒንትኻ ኣይተዕውሮ። ኣብዚ ኣለኻ፣ ኣብዚ ትነብር። ኣብዚ ደኣ ኲነ ብሓዋላ እምበር እንታይ ዝጥመት ኣሎ? ሓዋላ ኸኣ ኣረብሪብናዮም። ኩሎም ቤተሰብ ኣዕሩኽ በጺሕናዮም። ዳርጋ ንዝበዝሑ እውን ኣሰልቺናዮም ኢና። ስምዓኒ፣ ምሳይ ክትሰርሕ ኢኻ። ገጽ ሓዋላ ዘጠምት የብልካን። እንታይ ዲኻ ተስርሓኒ ትሓስብ ዘለኻ? ኣየር ብኣየር ዝበሃል ስራሕ ኣሎ። ሰብ ንካናዳ፣ ንኤሮጳ፣ ንኣሜሪካ እየ ዝሰድድ። እዚ ንኣንጎላ፣ ንዩጋንዳ፣ ጁባ ገለ ንዓይ ቀሊል እዩ። ሰብ ተምጽእ ኮሚሽንካ ትወስድ። ኦኬ፣ እዚኣ እባ ጽብቕቲ ትመስል። እሞ ናተይ ስራሕ ሰባት ምምጻእ ጥራይ ድዩ? እወ፣ ምምጻእ ጥራይ ደይኮነ፣ ብመንገደይ ብዙሓት ሰባት ከም ዝኸዱ ድማ ወረ ትነዝሕ። እዚ ኸኣ ሓደ ካብቲ ቀንዲ ስራሕካ እዩ። ብድሕሪኡ ብሓንሳእ ትኽ ክትብል ኢኻ። ብኽልተ እግርኻ ደው ክትብል ኢኻ እብለካ ኣለኹ። ኣታ ነደይ ከማን ሓንቲ ጥልፊ ምሰደድኩላ። ኣታ ወዲ ዓቢ ሕሰብ፣ እንታይ ካብቲ ታሕቲ ዕግሽግሽ ትብል? ዋእ፣ ብዙሕ ገንዘብ እኳ ኢኻ ክትረክብ። እሞ ዶ ክንደዳ ቻው ኢልካ ደይ ትብል እንዳ? ኣታ ቻው ጥራይ። ዋእ። በቃ ጽቡቕ። ካብ ሎሚ ዳምዳም ክብል እየ። ኣበይ ከምጽኦም እቶም ሰባት? ጸገም የለን፣ ኦፊስ ኣለና። ኣብሽር። በርትዕ። ምኒን ምባል ትርጉም የብሉን። እስኻ ትኣክል መንእሰይ ከተማርር? ዘማረረ ዝተዓወተ ይረኣናን። ካዚአን ንገለ ኾናኻ። ቤላ እምበር፣ ሎሚ ዳ ናይ ቢራ ምጭረም ተረኺባ በላ። ግደፍ እንዶ። እዚ ቢራ ምጭራም ምስ ስራሕና ኣይከይድን ይብለካ ኣለኹ። ንዓ ግደፍ። እዛ ኩላ ዝመረራ ከምዚ ከማይ ኣበይ ድያ ትርከብ? ደሓን። ክንደይ ኢኻ ክትሓስበለይ? ማለተይስ ካብ ሓደ ሰብ። እሱ ምስ ኣምጻእካዮ ክነግረካ እየ። ስምዓኒ፣ ግን ሹር ድዩ ትብሎ ዘለኻ መንገዲ? ማለትስ ዳሕራይስ ምስ ሰባት ከይተባእሰኒ። ዋእ፣ ኣንታ ዝወዲ ባዛ ሓልየሉ ይፈቱን እዩ። ዋእ፣ ኣንታ ኣነ እኮ ክንደይ ኔትወርክ ዘለኒ ሰብኣይ እኳ እየ። ዋእ፣ ኪድ እንዶ ግደፎ። ኖ፣ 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 ኖ። ምግዳፍ ደኣ እንታይ ኣምሲለ ክገድፎ? ክሰርሕ እየ። ከይተጠራጠርካ ጥራይ ጀምሮ። ክትቅየር ኢኻ። ንሰባት ከመይ ጌርካ የእሚንካ ናባይ ተምጽኦም ጥራይ ሕሰብ። እተን ዝብለካ ዘለኹ ጥራይ ኣስተብህለለን። ጠዋሊ፣ እዚኣ ደኣ ምሸት ቢራና ጉርዳዕ እንዳበልና ንሓስበላ ኢና። ኣታ ወዲ፣ እዚ ቢራ እንዳሰተኻ ዝስራሕ ኣይኮነን። በቃ፣ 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 ዓምና። ስራሕና ንጀምር። ኣብዘን ሳልስቲ ተኸፈ ኣርባዕተ ሓሙሽተ ሰባት ሒዘልካ ክመጽእ እየ ገዛ። ከምኡ በል። በቃ፣ እዛ። መሬት ከነጸልምታ ኢና። ስቕ ጥራይ በል። ዓቢ ብስራት ንፈተውትን ኣፍቀርትን ሃርሞኒ ኦይል ትሪትመንት። ከምቲ ልሙድ ኦርጋኒክ፣ 100 ካብ 100 ካብ ኬሚካል ናጻ ዝኾነ ኣብ ከተማ ሎንዶን ዝተሰርሐ ሻምፖ ምስ ኮንዲሽነር፣ ከምኡ እውን ካብ ናይ ቅድሚ ሕጂ ፍልይ ብዝበለ ቅድምን ድሕሪ ምሕጻብን ክንጥቀመሉ እንኽእል ዘይቲ፣ ምስ መሕጸብን ማሳጅ ምግባርን እትሕግዘና መመሸጥ ኣዳልዩ ተጠቀምቲ ንኽንከውን ጀባ ይብለና ኣሎ። ጾታ፣ ዕድመ ዘይፈሊ፣ ንዝተሰባበረ ጸጉርና፣ ፎርፎራን ካልእን ክጠፍኣልና፣ ጸጉርና ጥዕና ረኺቡ ክበዝሓልናን ክነውሓልናን ምስ እንደሊ፣ ሃርሞኒ ይኹን ምርጫና። ከይተሸገርና ተጠቀምቱ ንኽንከውን ኣብ መላእ ዓለም መሸጣ ድኳናት ተዘርጊሕልና ኣሎ። ንዝያዳ ሓበሬታ ኣብዘን እንገልጸን መራኸቢ ብዙሃን ተወከሱና። ንመሸጣ ይኹን ንምክፍፋል ምስ እትደልዩ በዘን ዝስዕባ ቁጽሪ ቴሌፎን ክትረኽቡና ትኽእሉ። ኩሉ ግዜ ምርጫኹም ሃርሞኒ ኦይል ትሪትመንት ይኹን። ኣቲ ሳቢላ፣ ከመይ ኣለኺ? ለይመሽ እኮ፣ ሰላም ድዩ? ኣምላኽ ይመስገን። እንታይ እዚ ኩሉ ምጥፋእ? ኣታ ካብ ገዛ ኣይወፅእን እየ። እሞ ኣይስልችወክን? ለይትን ቀትርን ኣብ ገዛ? እንታይ እሞ ክንገብር ኢልክና ኢኺ? 24 ሰዓት ምስ ሞባይል ቅኒን ክብል ውዒለ ይሓድር ኣለኹ በቃ። ንሱስ ናይ ኩልና ህይወት እዩ በጃኺ። ኣብ በይንኺ ኣይኮነን። ኣቲ ለይመይ ግን ትፈልጢ፣ እዚ 24 ሰዓት ምስ ሞባይል ምውዓል እምበር ርእስና ደንዚዝና። ኣብ ዘይንፈልጦ ወልፊ እቲና በቃ። ንውሱን ሰዓታት እኮ ይጽላእን እዩ። እዚ ለይትን መዓልትን ኣብኡ ምውዓል ግን እንድዒ። ወረ ጽባሕ ንግሆ እንታይ ኢና ክንከውን? ሓዳር ኣሎ፣ ቆልዓ ምውላድ ኣሎ። ዋይ፣ ኣቲ ከምዚ ኢልና ደኣ ሓዳር ንገብር ዶ ክትብልና ኢኺ? ውዒሉ ሓዲሩ ደኣ ኣበይ ክተርፍ? ኣቲ ልሄመይ፣ እዚ ሓይመል ዶ ዓብዩ ዶ ትብልዮ ዘለኺ ጎበዝ ከ ደኣ ይመጽእ እንድዩ። ዋ፣ ድንኩና እኮ። ይመጽእ ኣሎ፣ ደዊሉለይ ጸኒሑ። ክሪኦ ማራ እንድየ ተሃንጥየ ዘለኹ። ናተይ እኮ እዩ። ንዓኺ ዶ ኢለኪ? እውይ ልሄመይ። እሞ ኣዋልድ ልዕሊ ናትና ሰብኣይ መሓዛና ከም ዝህንጥየና ኣይትፈልጥን ዲኺ? መጺኹም። ኣይ ናይ ኣቲ እዚ። እውይ ኣነ ሓሪረ ሞይተ። ኣቲ ልሄመይ እንታይ ሓሲብኪ? ከመይ ውዒልካ? ሰላም እየ፣ ከመይ? ሰላም። ደሓን ዶ? ደሓን ዶ? እግዚኣብሔር ይመስገን። ሰላም ድዩ? ሰላም እዩ። ከመይ ጥዕና? ደሓን ኢና፣ ጽቡቕ። ከመይ ቀኒኻ? ኣብዚ ዲኻ ደኣ ትነብር ማዕረይ? እዋ፣ ኣብዚ ዓዲ እየ ዝነብር። ካብዞም ሓዋላ ዘይብሎም ኢኻ ኸኣ መስለኒ። ምሽ መሓዘይ? ጥዕና ኣለዋ ድዩ እዛ ጓል? ሓዋላ ዘለዎን ዘይብሉን ኣብ ገጹ ይፍለጥ ድዩ? ዋ፣ ይፍለጥ ጥራይ። ኣነ እሞ ኸኣ ንሓደ ሰብ ርእይ ምስ ኣበልኩ ኣለዎን የብሉን ኣብኣ ከለኹ እየ ዝፈልጦ። ልሄም መሓዘይ ከኣ እኮ ማራ እያ ክለዋ። ኣቲ ክንደይ ክትዛረቢ ኢኺ? እንታይ ኢኺ ክትብሊ ደሊኺ? ዋ፣ ኣይትኾርባ እሞ መዓረይ። ኣነ እኮ ንዓኻ ስለ ዘይተጸበኹ እየ። ኤቨን እንታይ ክትሰቲ? የቐንየለይ። ሕራይ ምሸት ክድውለልኪ እየ። ኤቨን ናበይ ኢኻ? ኤቨን። ኣታይ ወርድኪ እዚኣ መልኪ። ዋ፣ ኣቲ ልሄመይ እሞ ኣነ ነዚ ተጸበኹን። ዋ፣ ሰብ ብመልክዑ ዶ ይምዘን እዩ? ዋ፣ ብምንታይ ደኣ? ብልቦንኡ፣ ብትሕትንኡ፣ በተሓሳስብኡ። ኮታ ኩሉ ሰብ ዘብር ረቋሒተት እንድሕር ኣለዎ እሱ ኣኻሊ እዩ። ዋ፣ ዓይንኸ እንታይ ድራራ ጓለይ ማዕረይ? ዋ። ኣቲ ናይ ዓይኒ ኣብ ዓይኒ እዩ ዝተርፍ። እሞ ኣረኣእያና ከ ኣፈላለኹ። ሓራይ እስከ ከመይ ዓይነት ወዲ ኢኺ ክትመርጺ? ኣነ ዝመርጾ ወዲ ዶ? ማእከላይ ቁመት ዘለዎ፣ ህድእ ዝበለ፣ ቾኮሌት ሕብሪ ገጹ፣ ፋካ ከኣ ቦትኡ፣ ገንዘብ ክህልዎ ኣለዎ። እወ፣ ኢሂ። እንድዒ፣ ገሪሙኒ። ዋ፣ እንታይ ዘገርም ኣለኪ? ኣነ ብኹሉ ሙሉ ምልኣት ዘለዎ ህይወት እየ ዝምነ። ከምኡ ደኣ መን ከጸልእ? እሞ ተመነዩ ክህበኩም እኮ ኢልና ፈጣሪ። ዘዝተመነናዮ ኣብ ምድሪ ንረኽቦ ነይርና እንተንኸውን እሞ ናይ ሰማይ ገነት ኣይምተመነናን። እሞ ኣነስ ጓለይ ካብቶም ገነት እውን ኣብ መሬት ክትረኽቦ ትኽእል ኢኻ ዝብሉ ዓይነት ሰብ እየ። ሓላሚት ኢኺ ዶ ክብለኪ? ሕልመይ ብጋህዲ ምስ ረኣኽዮ ዶ ይኹን ኣላ? ካብ መዓስ እዩ እዚ ኩሉ ትምክሕቲ? ትምክሕቲ ዘይኮነ፣ ኣነ እኮ እቲ ውሽጠይ ዘሎ ድሌት ህይወተይ ነጊረኪ። ይግበረልኪ። ኣሜን። ንስኺ ከኣ ምስዚ ቆልዓ ዘለኪ ርክብ ተሓሰብክሉ ሕሸኪ። ምሳኺ እኮ ዝዛረብ ዘለኹ። ኡፍ፣ ኣታ ግደፈኒ፣ ውጽእ ኣለኒ ክኸይድ። ኣቲ ኮፍ እሞ በሊ። ወይለይ፣ ሎምስ ክትቀትለኒ ቁሩብ ተሪፍካ። ቅተለኒ በል። ከምኡ ዝገብሩ ወለዲ እሞ ዘየዕበዩኒ። ንሱ እሞ ፈጺምኪ ትሕሰቢ፣ ሕራይ? እሞ ግደፈኒ ክኸይድ። ክትከዲ ኢኺ። ፈጺሙ ዝኸልከለኪ ሰብ የለን። ምስ ቢንያም ተራኺብኩም ዶ ኔርኩም? ንስኻ ከ ምስ ኣስቴር ተራኺብካ ኔርካ ዶ? ያ። ያ፣ ንሕና እውን ተራኺብና ኔርና። ኦኬ፣ ጽቡቕ። እንታይ እንታይ ተባሂልኩም? ልክዕ ልክዑ ኣስሚዐ ሰዲደዮ። ስቱፒድ። እቲ ስድነትክስ ካባይ ሓሊፉ ናብኡ ሰጊሩ ምሽ? ኣታ ስድነት ክዶ ሕጂ ንዕፍሪት ከይትበለኒ። ኣነ ስዲ ኣይኮንኩን፣ ኦኬ? ኣነ እየ ተጋግየ፣ ንስኺ ኣይኮንክን። ክምርዖ ከለኹ ሓሲበን መርሚረን እየ ክምርዖ ነይሩኒ። ሕጂ እውን እኮ ማይ ኣይሓለፎን። ዕዝር ክትብል እኮ ትኽእል ኢኻ። ምሽ? እዚ ትብልዮ ዘለኺ ክትፈልጢ ንዓይ ክሳራ እዩ። ንዓይ ግን መኽሰብ እየ ክትፈልጥ። እወ፣ ብዋጋ ሕሉፈይን መጻኢየይን መኽሰብ ተራእይኪ ምሽ? እቲ ሰብ እኮ ናተይ ዘገድሶ መስለኒ። ብዛዕባይ ከየገድሰክን እዩ? የዕብየካ ድየ? ንረብሓን ህርፋን ናይ ደገን ስለ ዝነበረኒ ተመርዒካ። ክሳብ ዝደልወኒ ከኣ ተጸሚመካ። ዩዝ ኤንድ ስሮው ምሽ? ንሱ ድላይካ ክትርጉሞ ትኽእል ኢኻ። ኣቲ በጃኺ፣ በጃኺ ንዓይ እሞ ግደፍዮ፣ ቁሩብ ፈጣሪኺ ፍርሒ። እንታይ እሞ? ከም ስጋ ብዕራይ ምዘልዘልኩኺ ነይረ። ግን ኔቨር፣ ፈጺሙ ኣይውዕሎን እዩ። ተጸሚምካ ምሕላፍ ዝበሃል ኣሎ። ኣብኡስ ኣይትሓምቁን እዮም። ክንደይ ሰብኡት ድዮም ኣንስቶም ቀቲሎም ዘለዉ? ከምዚ ከማኺ ርጉማት ደፊኤን ደፋፊኤን የስሕትኦም ይኾና። ስነ ስርዓት ግበር፣ ኣነ ርግምቲ ኣይኮንኩን፣ ኦኬ? ክላእ፣ ዕድለይ ርጉም ምሳኺ ዘቋረነኒ፣ ንስኺ ኣይኮንክን ሓቅኺ። ተስእልካ እንዶ ኣይተማርር፣ ኣነ ከማን ምሳኻ ተቋሪነ ኣይማረርኩን። ኣልማዝ፣ ኣገባብ ግበሪ ሕራይ፣ ካብዚ ንላዕሊ ክጽመመኪ ይክእልኒ እየ። እንታይ ክትገብር? ዓቕልያቲ፣ ጉንዲ እዝኒ ክላደኪ። ኣነ በረር ላደካ። ኣበይ ዘሎ እዩ? ረባሺ ኢኻ ወድኻ። እንታይ ኢለ ይረብሸካ? እንታይ መዓት እዩ ወደይ? ትገብሮ ነገር ዋላ ንዓኻ እውን ኣይርድኣካን እዩ ምሽ? ሓቅኻ ኣለኻ። ገለ ነገር ዝህውፀኒ ነገር ኣሎ። እሞ ተቋጻጸሮ። ንዓይ ምሓሸኒ በጃኻ። ብኸምዚ ትኸዶ ዘለኻ ደኣ እሞ ህይወት ትከኣል ዶ ትብላ? ኣንታ ምኽኣሉ ስለ ዝሰኣና ኢና ጸርጸር ንብል ዘለና። ኣታ ሓወይ፣ ኩሉ መፍትሒ ሽግራትካ ካብ ሰብ ኣይትድለዮ። እንታይ ኢኻ ዓንጻ ዓንጾ ትገብሮ? ይርድኣኒ። ኩሉ ጉዕዞ ህይወተይ ክዝክሮ ከለኹ ውሽጠይ ይቃጸል። መጻኢኻ ኣጽልምተኒ ኣታ ወዲ። ኣታ ወዲ፣ ደው ኢልካ ሽግራትካ ኣለሊ። ብህድኣት ክትፈትሖም ከኣ ፈትን። ውይ፣ ኣታ እዚ ኸ ክምዕድ ድዩ? ኣታ ዘርክበ እምበር ክምዕደና ተዋሪድና። ስለ ዝወደቕካ ከቢድ ነብሰ ምትሓት ኣለካ። ትፈልጥ፣ ኣይተጋገኻን። ነብሰይ ከመይ ፈንፊነያ ኣለኹ ትፈልጥ? ኣታ ስምዓኒ፣ ንስኻ ዝፈንፈንካያ ነብሲ መን ከልዕላ ትጽበ ኣለኻ? ደሓን ኢኻ ኣታ፣ ኣተሓሳስባኻ ከም ትርኢትካ ኣይኮነን። ትርኢትካ ክፉእ እዩ ትብለኒ ኣለኻ። ነቲ ዘለካን ዘለኻዮን ውህብቶ ህይወት ምቕባል ኣማራጺ ዘይብሉ ሕጊ ህይወት እዩ። ብትርኢተይ ተሰኪፈ ኣይፈልጥን። ወረድ ሂበሉ ኣይፈልጥን። በሊሕ ኢኻ ትመስል። እንታይ መዓብስ? ካባይ ዝገደደ ሕሰም ተጻዊርካ ትኸይድ ከም ዘለኻ ገጽካ ምስክር ኣሎ። ግን ኣነ ከማኻ ኣየማርርን። ምምራርስ ሓቅኻ። ከማይ ዘማርር የለን። ምዃን ከኣ ኩሉ እዩ ዘማርር ዘሎ በጃኻ። ኣብቲ ዘሎ ኣብቲ ዘሎ ኩሉ እዩ ዘማርር ዘሎ። ምምራር ከኣ መድሃኒት ዘይርከቦ ሕማም ወለደይ ኮይኑ ዘሎ ግናይ ቫይረስ እዩ። ኣደይ፣ ዓደይ፣ ስደት ዝብላ መልቀስ ቃላት ኣብ መልሓስና ተሰቒርና ንብዓት ውሽጢ ንነብዕ፣ ነማርር በቃ። ንብዓት ውሽጢ ዶ በልካ? ካብኡ ዝኸፍእ እሞ እንታይ ኣሎ? ብዝኾነ ብዝኾነ እንታይ? ንልሄም ግደፈለይ ክብለካ እየ መጺአ። ንልሄም ደኣ እሞ ዘይሓዝክዋ። ምሳኻ ወላ ሓንቲ ርክብ የብላን ልሄም? እወ። ካብ ልቢ ድዩ ዝወቅዓ? ካብ ልቢ እዩ። ብጸገም ዝተዋጠረ መንእሰይ እየ። ፍቕሪ ንዓይ ርሑቕ እዩ። ሕጹይ ገለ ከየብላ? ናይ ቤተሰብ ፕሮሰስ ንካናዳ ኣለዋ። ክንኡ ግን ተራሓቐ ኢላ ከምኡ ኢላትካ ትኸውን። ኦ፣ ጽቡቕ። ምስኣ ከማን ጽግዕ ኢልና ካናዳ ምኸድና። ገዛ ከበይና ድያ ትቕመጥ? እወ። ኦኬ፣ ጽቡቕ። ለሚንያ እንተ ደኣ ኣብያ፣ ብሓይሊ እንታይ ገብርና ኣይምልከት። የእምና። ፍቕሪ ፍቕሪ ሸትታ። ከምዚ ዘለኻዮ ግን ይትረፍ ፍቕሪ፣ ዝኾነ ነገር ክሰልጠካ ኣይክእልን እዩ። ንግዜ ምሰል። ኩሉ ነገርካ ወዲ በረኻ ኣይትግበሮ። ክትተሓባበረኒ ኢኻ። ዳምዳም ኢለ ገንዘብ ኣይስእንን። ንዓኻ ቁሩብ ፈይ ከብለልካ እየ። ብተኣምር ከጥንሳ ኣለኒ እዛ ጓል። ብጎነጽ እንተኾይኑ ግን ቀዳማይ ኣንጻርካ ዝስለፍ ኣነ እየ። እንታይ ክትገብር ሕልኩስ? ደሓን ንሱስ ቀጢን ኢልካ ተመን ኣይትርገጽ። ንስኻስ ደሓን ወላ ሓንቲ ብትገብሮ የብልካን። ግና ካብ ንተሃላለኽ ህይወትና ንመርሓሉ፣ ሽግርና ንፈትሓሉ ገለ ነገር ሃሰው ንበል። ማለትሲ ጀምዓ ንኹን። ሓደ መዓልቲ ራህዋ ኣሎ። የቐንየለይ ሎማዓንቲ ገለ ዓይነት ዝኾነ ሓበሬታ ሂብካኒ። ልሄም ከኣ ዝገበርኩ ገይረ ናተይ ክገብራ እየ። ልሄም ናተይ እያ እታ ወዲ። ልሄም ናተይ እያ። ኣታ እንታይ እታ ዝብል ዘሎ እዚ? ኣብዚ እናሻሂ ኮንካ ዲኻ ንዓይ ልሄም ናተይ እያ፣ ልሄም ናተይ እያ ትብለኒ? ካበይ መጺእኒ በጃኻ? ደሓን ደሓን። ከመይ ኢለ ናተይ ገብራ ንዓይ ይምልከት። ተሰሊጥኒ ኸኣ ዓርኪ ርእሲ ክገብረካ እየ። ከም በዓል ንስኻ መርዓና ተበላሽውልና። እዚ ፈጣሪ ኣቦይ መርዓን ውላድን ከይረኣየ ከይቀትለኒ ጥራይ እየ ዝፈርሕ። ኣንታ ኣምላኽ ኣቦይ ሓዳርና ጌርካ ውላድና ሃበና። ኩሉ ንዓኻ ገዲፈዮ ኣለኹ በቃ። ክቱር ህርፋን መርዓ እዩ ዘለካ። ኣታ ወታ ኣያ መጸ መጸ ኣንበሳ መስል ካብ ዶር ዝወጸ ኣልዓዛሪኖ ክበሃለለይ ከሎ እታ ወዲ። ኤልኣዛር፣ እሞ ንመርዓ ዝኸውን ገንዘብ ከ ደኣ ኣኪብካ ዲኻ? ኣታ ሙና እንዶ ትስበረና፣ ገንዘብ ደኣ ካብትን ካብትን ዳምዳም ኢልካ መጽእ። ባዕ፣ ብዛዕባ ገንዘብ ትሓስብ ኣለኻ እስኻ? ዓጽጌና ወዶም ጓሎም፣ ዓጽጌና። ኣታ ወዲ ከመይ ቸብቸብ ዝረኣየኒ ዘሎ። ኣታ ወዲ ግደፍ ጥራይ ግደፍ። እዚኣ ጥራይ ምትሕብባር ናትካ እያ ተድሊ ዘላ እዛ ዓርከይ መዓር። ሸርብ እስከ ዝዓርከይ ክሳብ ትኽርብ። ሕጂ ብዛዕባ ሓዳር ገለመለ ንዓይ ዕላል ከይተልዕለለይ። እንድዒ ኣታ ቢንያም፣ ኣነ እዚ መስተ ጸልኦ ኣለኹ። መስተ እኮ መዕቆቢ ሰነፋት እዩ። ኣየ ዮሴፍ፣ እሱ ዶ ኣይኮነን ተሰኪምና ንኸይድ ዘሎ? ተሰኪምና ኸይድ ኣሎ። ሓደ እዋን ግን ተሰኪሙ ናብ ገደል ክድርበየና ምዃኑ ኣይትዘንግዕ። ዘለናዮ ህይወት ንባዕሉ እኮ ገደል እዩ ዮሴፍ። እንድዒ በጃኻ፣ ከምዚ ኢልካ ናብራ ኣይኮነን። ኣታ ኣምላኽ ኣቦይ፣ ባዕልኻ ደኣ ገለ ግበረና እምበር። ኤይ፣ ኣምላኽ ኣብዚ ባር ኣይተልዕሎ። ኣምላኽ እንታይ ገይርካ? ንሕና ኢና ካብ ቃሉን ፍቕሩን ርሒቕና ኣብ መገዲ ባዶነት ንጓዓዝ ዘለና። ልክዕ። ኣመና ጭነቕ ኣለኹ እታ ቢኒ ዓርከይ። ገለ ደኣ ኣጉዲልና ኣለን ከይንኸውን? ዮሴፍ ዓርከይ፣ ንስኻ ኣይትጨነቕ። ንሕና ዘጉደልና ኣለን ነገር የብልናን። ኣስተውዕል እሞ። ፈጣሪ እውን በቲ ዝሃበን ጸጋ እኮ ክዓግባ ኣይከኣላን። እዚኤን ዝዓግባ ፍጥረታት ኣይኮናን። ጸጉሪ ሂብወን ክንሱ ፈጣሪ በቲ ኣምላኽ ዝሃበን ጸጉሪ ክዓግባ ኣይከኣላን። ኣርተፊሻል ጸጉሪ እየን ዝጥቀማ። ገጸን ሜክኣፕ ይገብራ። ጸጉሪ ዓይነን ኣርተፊሻል ይጥቀማ። ብሌን ዓይነን ከይተረፈ ኩሉ ነገረን እኮ እዩ ኣርተፊሻል። ሕሰቦ እሞ ኣምላኽ ብኹሉ ነገር ኣዋሕሊሉ ሰሪሕወን ከብቅዕ ኩሉ ነብሰን ብገዛእ ፍቓደን ብኣርተፊሻል መሊኤንኦ። ስለዚ ፈጣሪ ከዕግበን ዘይከኣለስ ኣነን ንስኻን ከመይ ጌርና ክነዕግበን ኢልካ ትሓስብ? እንድዒ በጃኻ። ዮሴፍ ዓርከይ፣ ንጭረም በጃኻ። መስተ እኮ ፈውሲ ጭንቀት እዩ ተሰሪሑ። ሎሚ ኣሕሪቓትኒ ዝገደፍኩላ የብለይን። ንመን? ነታ ኣልማዝ። እዋ፣ እሳ ድያ ጸፊዓትካ ንዓኻ ምዕጉርትኻ ትድርዝ? ኖ፣ ኖ። እቲ ጸፋዕኹዋ እምበር ተራእዩኒ። ሰብኣይ፣ ኣቦታትናስ እምበር ኣታ ሰብኡት እዮም ነይሮም። ቁሊሕ ኢለን እኮ እየን ዘይጥምትኦም ነይረን። ሎሚ ግን ንዓና ንዒቐናና ኣብ ኣፍና ተወቲፈን ሃየ እስከ ክብላና እኮ እየን ዝውዕላ ዘለዋ። ሎሚ እሞ መዓልቲ ጽፍዒት እዩ። ንዓኻ ከ ጸፊዓትካ? ወዲ መሓሪ፣ ንመን እያ እታ ትጸፍዖ? ጉንዲ እዝና ረኺበያ እምበር። እሞ ሎሚ ደኣ ባራ ምሕዳር እያ በለኒ። እሱ ደኣ ጆሲ ዓርከይ፣ ተደሊና ባራ ንሓድር፣ ተደሊና ገዛና ንሓድር፣ እንታይ ጸገም ኣለዎ? መጸዋዕታ ሒዘን ጽበያና ኣለዋ እምበር። ግደፈን በጃኻ ኢለካ ጆሲ ዓርከይ። ኣቦይ ከኣ ደዊሉ ነይሩ። እንታይ ትብል ኣለኻ? ኣንታ ኣነ ደኣ ብሰንኪ እዛ ሜንታል ሓንጎለይ ተማዛቢሉ ካብ ዘይድውለሎም ክልተ ወርሒ ሓሊፉ። ገንዘብ ጥራይ ይሰደሎም በቃ። ጆሲ ዓርከይ፣ ደውለሎም በጃኻ። ስድራና ልቦም ምሳና እዩ ዘሎ። ገንዘብና ጥራሕ ኣይኮኑን ዝደልዩ። ብጣዕሚ እዮም ዝናፍቑና። ሕስብ እሞ ኣብሎ። ኣብዚ ግዜ እዚ እኮ ቤተ ክርስቲያን ክነመላልሶም፣ ምርኩስ ክንኮኖም ዝግብኣና ግዜ እዩ። ንዓል ኣብ እንታይ ይግበር ኢልካዮ ግን? መድረኽ ኢልና ንሕለፎ እምበር እንታይ እሞ ክንብል? ባዕሉ ፈልጥ እባ፣ ሕማቕ ዝኾነ መድረኽ። ቃላት ንልበይ ሰላው ኣቢልዎ እዩ። ብፍላይ ኣዴኻ ሕማቕ ኣላ ምስ በለኒ። ዮሴፍ፣ ወጺዕናዮም ኢና ወለድና። ኣደይ ንበይና ምስ ሓረሮ ቡን ወጃዕ ክትብል፣ ኣቦይ ድማ ብጓሂ መፍቶ ኣረቅን ቢራን ክኸውን። እንድዒ በጃኻ ጆሲ። ተዛረባ ጆሲ። እንታይ ደኣ ስቕ ኢልካ? እንታይ እሞ ክብል? ኣብዚ ጣውላ እዚ ተዛሪበ ዝፍወስ ቃንዛ የብለይን። እንትርፎ ክጎድኣኒ። ጆሲ፣ ቁሩብ ተስተንፍስ። ኣይመስለንን። እንትርፎ ክነፍስ። ክነፍስ? በል ተዓብዒብካ ሙት። ናይ ዘለኹዎ መድረኽ ቅያር ከይረኣኹስ እባ ኣይመውትን እኸውን።